ሰላም ዝኸበርኩም ተኸታተልቲ ቀንዴል፣ ሎሚ 22 ነሓሰ 2017 እዩ። ናይ ዝሓለፈ ቀዳመ ሰንበት ገምጋም ጸወታታት ፕሪምየር ሊግ ሒዘ ቀሪበ ኣለኹ። ሰናይ ምክትታል። ኣብ ሜዳ ቤት 365 ምስ ስቶክ ሲቲ ዝተጋጠመት ኣርሰናል 1-0 ተረቲዓ ክትምለስ ከላ፣ ኣሰልጣንያ ኣርሰን ቨንገር ኣብ ዝበሎ ሓንቲ ጸወታ ጥራይ ኢና ተሳዒርና። ዋላ እኳ እዚ ኣሉታዊ ስምዒታት ደገፍቲ ዝርዳእኒ እንተኾነ፣ ብዙሕ ዕድላት ስለ ዝፈጠርና ካብ ጸወታ እዚ ብዙሕ ኣወንታዊ ክውሰድ ዝኽእል ነጥብታት እውን ኣሎ እዩ ድሕሪ ምባል፣ ዓቢ ዕብለላ እኳ ርኢና እንተነበርና ሰለስተ ነጥቢ ግን ከሲርና ወፂና ይብል። ዝተሰረዘት ጎል፣ ዝተዓመፀ ሪጎለ፣ 70% ቁፅፅር ኩዕሶ ወይ ከዓ ቦል ፖዘሽን፣ ኣብ ርእሲኡ እውን ናይ ኣንጻር ጋንታ ሓላዊ ማዕጾ ተጻዋታይ ናይቲ ግጥም ወይ ከዓ ማን ኦፍ ዘ ማች ምባሉ ነቲ ኣርሰን ቨንገር ዝበሎ ዝዝርዝዑ ነጥብታት ኮይኖም፣ እዚ ክበሃል ከሎ ግን ጎል ናይ ምምዝጋብ ጸገሞም ሎሚ እውን ኣብ ሜዳ ስቶክ ሓሊኹ ሒዝዎም ይርከብ። ካብተን ኣርባዕተ ግዜ ናብ ስቶክ ዝበጽሕወን ሓደ ግዜ ጥራይ ስዒሮም ምምላሶም ከዓ ነዚ ዝምስክር እዩ። ብፍሉይ ኣብቲ ጸወታ ዝረአ ጽልዋ ዘይገበረ ኦዚል ኣብ ማሕበራዊ መራኸቢታት እውን ከም ኩሉ ግዜ መዛረቢ ኮይኑ ነይሩ እዩ። ሓደ ደጋፊ ኣርሰናል ነቲ ብዳኛ ዝተዓመፅዎ ኣመልኪቱ ብዋዛ ኣሰንዩ ናብ ትዊተር ኣካውንት ናይ ስቶክ ፖሊስ ዝምታ ኣጋጢሙሎ ኢለ ክሕብር ደልየ ኢሉ ምስ ጸሓፈ፣ ጸኒሖም ዝመለሱ ስቶክ ፖሊስ ከዓ ነቲ ጸሓፋይ ከራስንዎ ብምውሳን፣ "ይቕሬታ ደንጉና ብምምላስና፣ ኦዚል ዝሽም ኣቦኡ ሰብ ጠፊኡ ስለ ዘሎ ክንደሊ ተጸሚና ስለ ዘለና ኢና" ብምባል መለስሉ። ካብ 11 ጸወታታት ሓደ ግዜ ጥራይ ኣብ ዝሰዓርሉ ስታድዮም ዝተጻወቱ ቶተንሃም ብቸልሲ 2-1 ተበሊጾም ክወፁ ተራእዮም። ስለምንታይ ኣብ ወንቢሊ ዘይተደልየ ውፅኢት የምፅኡ ኣለዉ ዝኾነ ኩዕሶ እግራዊ መግለጺ ክትረኽበሉ እኳ ኣጸጋሚ እንተኾነ፣ ብጸወታ ክረአ ከሎ እውን ሕማቕ ኣይተጻወቱን። ናይ ምውዳእ ጸገምን ሕማቕ ዕድልን ንኣንጻሮም ክሰርሕ ከሎ፣ ኣብ ርእሲኡ እውን ድሕሪ ናይ በርንሊ ስዕረታ ብዘይ ሃለዋት ቀንዲ ተጻዋታ ዓንዲ ሕቖ ኣረኺባ ትርከብ ቸልሲ እውን ክትምጎስ ዝግባኣ እዩ። ኣብዚ ብፍሉይ ናእዳ ዘድልዮ ኸ ኣንቶኒዮ ኮንተ እዩ። ንዳቪድ ሉዊስን ቲሞ ቡካዮኮን ኣብ ድሕሪት ምክፍፋል ኮፍ ብምባል ንኣንጎሎ ካንተ ንቕድሚት ብምድፋእ ንዊልያም ብናጻ ክውርወር ኣኽኢልዎ እዩ። ብማእከል መተንፈሲ ዝሰኣኑ ቶተንሃም ከኣ ናብ ክንፊ እኳ ከተኩሩ ተፈተኑ፣ ቅልጣፈ ናይቲ ናብ ማንቸስተር ሲቲ ዝሸጥዎ ካይል ዎከርን ኣብ መስፐርስ ዝርከብ ዳኒ ሮዝን ስለ ዘይነበሮም ብኡ እውን ከድምዑ ኣይከኣሉን። ሳድዮ ማነ ብዘመዝገባ እንኮ ጎል ናይ መጀመርያ ዓወታ ዘመዝገበት ሊቨርፑል ንክሪስታል ፓላስ ዓዲማ እያ ተጻዊታ። ዋላ እኳ 16 ፈተናታት እንተካየዱ ሓንቲ ጥራይ ከመዝግቡ ምኽኣሎም ኣብ ቅድሚት ዘለዎም ሃጓፍ ዘነጽር እዩ። ብምኽንያት መስበርቲ ንኣዳም ላላና ከሲራቶ ትርከብ ሊቨርፑል ንፊሊፕ ኮቲኖ ብምኽንያት ናይ ምስግጋር ዘይርጉእነት ከተሰልፎ ኣይከኣለትን። ስለዚ ኣብ ቅድሚት ዘለዎም ዘይምሉእነት ብኸፊል ምኽንያታዊ ክኸውን ገይርዎ ይርከብ። ድሕሪ እቲ ጸወታ ኣሰልጣኒ ጀርገን ክሎፕ ኣብ ዝበሎ፣ ዋላ እኳ ክሳብ 85% ዝበጽሕ ናይ ኩዕሶ ምቁጽጻር ተነበረና፣ ነቲ ጸወታ ኣቐዲምና ክንዓጽዎ ግን ኣጸጊሙና እዩ ክብል ተዛሪቡ። ኣብ ሜድኣ ምስ ኤቨርተን 1-1 ክትፈላለ ዝተረኣየት ከኣ እታ ናይ ምክልኻልን ምክፍፋልን ሽግራ ንምፍታሕ 200 ሚልዮን ፓውንድ ዘውፀት ማን ሲቲ እያ። ክንዲ ዝኣክል ገንዘብ ናብ ተኸላኸልቲ ከጥፍእ ከሎ፣ ነቲ ከም ናይ ክንፊ ኣጥቃዓይ ዝጻወት ሌሮይ ሳነ ኣብ ጸጋማይ ምክልኻል ከውርዶ ንዝረኣየ ዘየገረመ ኣይኮነን። እቲ ተጻዋታይ እውን ኣብታ ዝተመዝገበት ጎል ኣበርክቶ ነይርዎ እዩ። ብፍሉይ ከኣ ሓድሽ ተገዚኡ ዝመጸ ሓላዊ ማዕጾ ኤዲሰን ገና ንኽወሃድ ግዜ ከም ዘድልዮ ዘርኢ ብቕዓት ይርእዩ። ካብዚ ናይ ምክልኻል ሕንፍሽፍሽ ዝተጠቐመ ከኣ ኣጥቃዓይ ኤቨርተን ዋይን ሩኒ እዩ። እቲ ናይ ቅድም ኣጥቃዓይ ማንቸስተር ዩናይትድ ኣብ መኽፈት ጸወታ እውን ብምምዝጋቡ ኣከታቲሉ ኣብ ክልተ ጸወታታት ከመዝግብ ኣኽኢልዎ ኣሎ። ብፍሉይ ኣብ ኢትሃድ ስታድዮም ምምዝጋብ ደስ ዝብሎ ዋይን ሩኒ መበል 200 ጎሉ ኣብ ፕሪምየር ሊግ ብምምዝጋቡ 200 ካብ ዝበጽሑ ጻወቲ ካልኣይ ክኸውን ከኣለ። ኣብ ቅድሚት ተሰሪዑ ዝርከብ 260 ፕሪምየር ሊግ ጎላት ዘመዝገበ ናይ ቅድም ኣጥቃዓይ ኒውካስል ኣለን ሽረር ምዃኑ ከኣ ይፍለጥ። መበል 200 ዘመዝገበ ሩኒ ካብ ኣለን ሽረር ናይ እንቋዕ ሓጎሰካ መልእኽቲ ዝረኸበ ኮይኑ፣ ኣብዚ እንዳ 200 በይነይ ብጽሞና ተዋሒጡ ነይረ እሞ እንቋዕ ደሓን መጻእካ ክብል ከኣ ኣብ ትዊተር ጽሒፉሉ። ብዛዕባ 200 ጎል ናይ ፕሪምየር ሊግ ምምዝጋቡ ብጋዜጠኛ ዝተሓተተ ሩኒ ምቁር ኣጋጣሚ ብምባል ክገልጾ ከሎ፣ ኣንጻር ማንቸስተር ሲቲ ምምዝጋቡ ከም ዘሓጎሶ ድሕሪ ምግላጽ፣ ርግጸኛ እቶም ቀያሕቲ ፍርቂ ማንቸስተራውያን እውን ኢንጆይ ገይሮማ ከም ዝኾኑ ብምባል ገሊጽዎ። ካብ ኩለን ላዕለዎት ጋንታታት ርኡይ ለውጢ ገይራ ዘላ ከኣ ንስዋን ሲቲ 4-0 ዝሰዓረት ማንቸስተር ዩናይትድ እያ። ዝሓለፈ ዓመት ብምስሓብ ዘይኮነ ጸወታ ግን ከኣ ብተዛማዲ ውጽኢታዊ ኣካይዳ ክልተ ዋንጫ ከትርፉ ክኢሎም እዮም። ንደገፍቲ ዘህንጢ ግን ኣይነበረን። ኣብዚ ዓመት እዚ ግን ምስ ምምጻእ ማቲች ኣብ ማእከል ሜዳ ንፖል ፖግባ ንቅድሚት ክደፍእ ናጽነት ስለ ዝፈጠረሉ፣ ኣብ ርእሲኡ ከኣ ንተኸላኸልቲ ብቕልጣፈን ሓይልን ክብድህ ዝኽእል ሉካኩ ኣብ ቅድሚት ምህላው ንዋሕዚ ጸወታ ማንቸስተር ዩናይትድ ህይወት ዘርእየሉ ይርከብ። ሚዛናዊ ገምጋም ማንቸስተር ዩናይትድ ምስ ዓበይቲ መቀናቕንታ ምስ ተጻወቲ ዝረአ እኳ እንተኾነ፣ ክልተ 4-0 ውጽኢት እሞ ከኣ ሉካኩን ፖግባን ማርሻልን ዘርእይዎ ዘሎ ብቕዓት ኣብ ግምት ብምእታው፣ ኣብዚ ዓመት እዚ ኣብ ሜዳ ኦልድ ትራፎርድ ጥዑም ሽታ ሽታ ዓወት ዝሃንን ዘሎ ይመስል። ኣብዚ ኣንጻር ስዋን ሲቲ ዝገበሮ ጸወታ ኣብ ሙሉእ 90 ደቃይቕ ዝዝርጋሕ ልዑል ብቕዓት ኣርእዮም እኳ ክበሃል ተዘይከኣለ፣ ኣብ ኣገዳሲ ግዜ ኣገዳሲ ውጽኢት ከምጽእ ዝኽእል ትሕዝቶ ግን ነይርዎም እዩ። ኣብዚ ምጅማር ፕሪምየር ሊግ ካብ ቀንዲ ዘድልዩኻ ኣጽዋር ርእሰ ተኣማመነትን ቀጻልነትን ስለ ዝኾኑ፣ ማንቸስተር ዩናይትድ ከኣ ብግቡእ ዓጢቓቶም ዘላ ትመስል። ካብ ተቐያሪ ወንበር እናኣተወ ክልተ ጎላት ኣመዝጊቡ ዝርከብ ኣንቶኒ ማርሻል ብደገፍቲ ማንቸስተር ዩናይትድ ፍቱው ምዃኑ ዝፍለጥ ኮይኑ፣ ሓደ ሕሉፍ ደጋፊ ከኣ ን77 መዓልቲ ኣከታቲሉ በጃኻ እባ መልሰለይ እናበለ ኣብ ትዊተር ድሕሪ ምጽሓፉ፣ ኣብዛ መበል 77 መዓልቲ ትዊቱ ግና ከቋርጾ ኣለኒ ማለት እዩ፣ ኣንቶኒ ዝምልሰለይ ኣይመስልን ኢሉ ድሕሪ ምጽሓፍ፣ ሓሳብ ልቡ ሰሚሩሉ ማርሻል የቐንየለይ ብዝትርጎማ ክልተ ጉንቦ ኢድ ንሰማይ ዝጠመታ ኢሞጂ ብምውጻእ መሊሱሉ። ንሎሚ ዝተዳለወ ገምጋም ጸወታታት ፕሪምየር ሊግ ዝሓለፈ ቀዳመ ሰንበት ነዚ ይመስል ነይሩ። ሰላም ንኹልና።